سلام كبرات تخطاتلتي داسني اكسترا نحجي بستدالو زيناتات حبرت اوروبا 680 مليون دولار زبط حاجز نيتيوبيا كهب مخانه مبصعه مئتاو ኢትዮጵያ ዘይተደልዮ መርማሪ ኮሚሽን ውድብ ሕብረት ሃገራት ሓድስ ጸብጻብ መውጽኡን ሰበስልጣን መንግስት ፌደራል ኮም ድማ ኣብ ግዚያዊ ምሕዳር ትግራይ ምክትል ፕሬዝዳንት ዘሎ ጻድቃን ንኤርትራን ሰራዊታን ዝተቀሰሉ በዛዕባ ኩነታት ኢትዮጵያ ዝምልከት ብማዕከን ዜና ፋይናንሻል ታይምስ ዝወጸ ጸብጻብን ኣፈ ጉባኤ ባይቶ ተወከልተ ህዝቢ ኣሜሪካ ካብ ስልጣኑ ከም ዝእለ ምግባሩን ካልእን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። بسنكتن خلت عمتات زغصله كوينات تግራይ ተቋሪጽ ጸንሐ ሕብረት ኢሮጳ ንኢትዮጵያ ክህቦት ተመዲቡ ዝነበረ ገንዘባዊ ሓገዝ ሕጂ መወዳእቱ ሕብረት ነቲ ገንዘብ ከሰጋገሮ ወሲኑ ከም ዘሎ ተገሊጹ። መሰረተ ተወጪ ዘሎ ዜና ድማ ሕብረት ኢሮጳ ንኢትዮጵያ 680 ሚሊዮን ዶላር ሓገዝ ክህብዩ ተመባጺዑ ዘሎ ካብ 2020 ክሳብ 2022 ናብ ዝነበረ እዋን ምስቲ ኣብ ትግራይ ዝነበረ ኩናትን ዘጋጠመ ዕጽዋን በዘተሓዝ ሕብረት ኢሮጳ ኣብ ልዕሊ መንግስቲ ኢትዮጵያ ጸቕጥን ምውራድ እቲ ቅድሚ ሕጂ ዝህቦ ዝነበረ ገንዘባዊ حجز كقارص ترأي زنبر خوينو دحر سمع سلام بريتوريا جنا حبرة أوروبا اتي حجز دقيمو كجمرات أو عتاد كقربلو ثانيو نزح دي حبرة أوروبا نيتيبيا كهوبا مبصعات اللي زل حجز بزملكت كوميشنر أهجراو محزنة أوروبا جوتا أوربلاينن أباديس أبا نجازت أنيتا تبزها وتمجلسي إثيوبيا أم مسرح سلام مساجر فتحن تحدثون توافير لا حبرة أوروبا وترو نظام توجسات يدق فميو حبرة أوروبا نيتيبيا بحبر بزتوادده بوليتيكا وزت أبيلهم زمدنا تاتهم بقص نبنور نملاسن حدحداو مدلدال محزنات داغماي نمهناص علامه اللوم كتبل يا تزاريبا منستر فاينانس ኢትዮጵያ احمد شدب وغنو اتناي سمع حجز ኢትዮጵያ مس حبرت اوروبا زلوا شركنات استراتيجيكاو اغداسنت كم زلوا زملكت يلو ኢትዮጵያ ጸጥታው ስግኣትን ገህሰት ሰብኣዊ መሰላትን እናገደደ ይኸይድ ከም ዘሎ ጉጅለ ክኢላታት ሰብኣዊ መሰላት ውድብ ሕብረት ሃገራት ኣብ ዘውጽኦ ሓድሽ ጸብጻብ ኣመልኪቱ። ኣብቲ ብውድብ ሕብረት ሃገራት ዝድገፍ ኮሚሽን ሰብኣዊ መሰላት ኣብ ዝተፈላለየ ከባቢታት እቲ ሃገር ዘሎ ኩነታት መርሚሮ ኣብ ዘውጽኦ ጸብጻብ ብፍላይ ኣብ ክልላት ትግራይ፣ ኣምሓራን፣ ኦሮምያን፣ ዓፋርን ዘሎ ኩነታት ከም ዘተሓሳሰቦ ኣመልኪቱ። ብተወሳኺ ህልው ኩነታት ኢትዮጵያ ኣዝዩ ሓደገኛ ደረጃ ተባሂሉ ከም ጽዋዕ እውን ገሊጹ። ኣብቲ ሃገር ኣብ ልዕሊ ሰብኣዊ መሰላት ዝፍጸሙ ከበድቲ ገበናት يقصلو يخول يمزبل لعل سقات مهلاوي يتقس كبت جبنات زبالو أو العلسب أو الناس فتصمو كبت جبنات كوينم كم مصنات عليت جبنات كيناتن جبنات أنصار سب أو النتن مخانم يحبر اتمر مارا كوميشن كلهم نبزم جبنات كقال عزق أولو كونتات أبي تيبيا يرأيو كم زلون بمغلاص كابزم كتسال نزلهم كبت جهسات مسلات سفيح متقعدي زي مرجان تحتات نت زي مهلاون كتقاس زخول السقاتات يميلو أبومبر اتكوميته محمد شاند عثمان هلو كونتات تيبيان مصاي كخصته زغول كبت جبناتن ازي يشغلنا يلو سمويا ات كوميشن كم زبلو ابتا هاجر بدرجه عالم نخبيت جبنات كبصح زغول سقاتات كم زرأيم زامنو ازي بسنكت نخلت عامتات زتخيده دمو كينا سعيبو زقومه جوجل سمويا ابز حلفنا حسه ابزو صصصب كينات تግራይ ካብ ዝጀመራት ሒዙ ገበናት ኩናት ከም ዝተፈጸሙ ወግዓው ምግባር ይዝከር ሕጂውን ኣብታ ሃገር ዝቆጽል ዘለዎ ከበተ ገሰት መሰላት ሰፋሕቲ መጥቃዕታትን ንዝተፈጸሙ ገበናት ተሓታትነት ዘይምህላውን ልዑል ሓደጋ ተወሰኸ ገበናት ከንጸራሎ ገይሩ ኣሎ ክብል ገምጊሞ እቲ ኣብ ትግራይ ዘካየድ ዝነበረ ደማዊ ኩናት ብስምዕ ሰላም እኳ ጠጠው እንተበለ ኣብ ውሽጢ ትክልል ትግራይ ግን ከበተ ገሰታት ይፍጸሙ ከም ዘለዉ እውን ኣመልኪቱ። እቲ ኮሚሽን ብተወሳኺ ኣብ ክልላት ኦሮሚያ፣ ኣምሓራን፣ ዓፋርን እውን ገሰት ሰብኣዊ መሰላትን ኣህጉራዊ ገበናትን ከም ዝተፈጸሙ ሰኒደ ይዝብል። ኣብ ቀረባ እዋን ኣብ ክልል ኣምሓራ ካብ ፍርዲ ወጻኢ ዝፍጸም ቀትለትን ጃምላዊ ማእሰርትን ብዝምልከት ዝወጹ ጸብጻባት ስክፍታታት ከም ዘልዓሉ እውን ኣመልኪቱ። መንግስቲ ኢትዮጵያ ነዚ ኣመልኪቱ ዝሃቦ ርእይቶ የለን። قدم حجي اتمرمار كوميشن زقربت صبصب كم زنصغ يذكر ابوان كينات تግራይ نستفصم ገሰስ ሰብኣዊ መሰላት መንግስቲ ኢትዮጵያ በመሳገረ መስርሕ ፍትሒ ፍታሕ ከም ዝገብረሎም በመግላጽ አገዳስነት እቲ ኮሚሽን ዝምልከት ተቃውሞ ከስምዕ ጸኒሕሎ። በተወሳኺ እዚ ዓለም ለኸው ጉጅለ ሰብ ሞያ መርመርቲ ሰብኣዊ መሰላት ኢትዮጵያ ውድብ ሕብረት ሃገራት ናይ ስራሕ ግዚኡ የበቅዕ ዘሎ ኮይኑ ኢትዮጵያ አገዳስነት እቲ ጉጅለ ከበቅዕ ከደፍእ ጸኒሓላ። ይኹን እምበር ዝተፈላለዩ ተጣበቕቲ ሰብኣዊ መሰላት ስልጣን እቲ ኮሚሽን ከናዋሕ በተደጋጋሚ ይጽውዕ ኣለው።
ፋይናንሻል ታይምስ እትበሃል መርበብ ሓበሬታ ኢትዮጵያ ድሕርቲ ኣረሜናዊ ኩናት ዳግማይ ንምህናፅ ዝሓንፀጠቶ መደብ ብዝብል ኣርእስቲ ዘርጊሓታ ኣብ ዘላ ንኢትዮጵያ ዝምልከት ጸብጻብ ስምዕ ሰላም ኣብ ትግራይ ዝነበረ ግጭት ድሕሪ ምዝዛሙ እታ ሃገር ቀስ ብዝበለ መንገዲ ኣብ ሕውየት ከም እትርከብ ንነዊሕ እዋን ዝጸንሐ ጽልኢ ግን ንጋስጋስ ኣብ ሓደጋ የውድቆ ኣለ ኢላ። እቲ ኩናት ብስምዕ ሰላም ድሕሪ ምዝዛሙ ዘሎ ሃዋህው ንምግላጽ ኣብ ትግራይ ዘሎ ኩነታት ዝገለጸት እዛ ማዕከን ኣብቲ ጸብጻባ ሎሚ መቐለ ናብ ንቡር ናይ ምምላስ ስምዒት ኣሎ። ጎኒ ጎኒ እቲ ፋብሪካ ሲሚንቶ ሓደ ኢንዱስትሪያዊ ፓርክ ክኽፈት እዩ። ካፈታት ዕሙራት ኮይኖም ኣለዉ። ቴሌኮሙኒኬሽን ባንክን በረራታትን ሓዊሱ ኣገልግሎታት ናብ ንቡር ተመሊሶም ኣለዉ። ቁሩብ ስክፍታታት ዘለዎ ልዑል ተስፋ ኣሎ ድሕሪ ምባል ሓደ ኣሜሪካዊ በዓል ስልጣን እቲ ዘሎ ኩነታት ኣመልኪቱ ካብቲ ኣብ እዋን ኩናት ዝነበርዎ ኣዝዩ ዝተፈልየ ቦታ ኮይኑ ከም ዘሎ ርዱእ እየ ክብል ነቲ ኣብ ትግራይ ዘሎ ኩነታት ከም ዝገለጸ እዛ ማዕከን ጽሒፋ። እዚ ይኹን እምበር ሕጂ እውን ተመዛበልቲ ናብ መረበቶም ክምለሱ ከም ዘይከኣሉ ክትገልጽ እንከላ ብዙሓት ካብ ምዕራብ ትግራይ ዝተመዛበሉ ድማ ወላ እውን ስምዕ ሰላም እንተተፈረመ ብሰንኪ ህላወ ሰራዊት ኤርትራን ኣምሓራን ናብ መረበቶም ክምለሱ ከም ዘይከኣሉ እያ ገሊጻ ዘላ። እዛ ማዕከን ቀጺላ ህላወ ሰራዊት ኤርትራ ኣብ ገለ ክፋላት ትግራይ ንገለ ሰበስልጣን ኢትዮጵያ ስግኣታት ይፈጥረሎም እዩ ክትብል እንከላ እዚ ከዓ ንካልእ ብሕጂ ክመጽእ ዝኽእል ግጭት ዘርኢ ከይከውን ስግኣታት ከም ዘሎ እያ ሓቢራ። ምክትል ግዝያዊ ምምሕዳር ክልል ትግራይ ጀነራል ጻድቃን ብወገኑ ኤርትራ ንስምዕ ፕሪቶርያ እትዕንቅፍ እያ ኢሉ ክዛረብ እንከሎ ኣብ አዲስ ኣበባ ዝርከቡ ገለ ሰበስልጣን መንግስቲ ፌደራል ከይተረፉ ፕሬዚደንት ኢሳያስ አፈወርቂ ጸገም ዝብል እምነት ከም ዘለዎም እውን እዛ ማዕከን ኣብቲ ዘርጊሓቶ ዘላ ጸብጻብ ጽሒፋ ኣላ። ጀነራል ጻድቃን ብወገኑ ንኣብይ ኣሕመድ እቲ ኩነታት ውዑይ ድንሽ ኮይኑ እዩ ዘሎ ማለት ብኻልእ ኣዘራርባ ውሳነ ክትወስደሉ ከቢድ ዝኾነ ኩነታት ኮይኑ እዩ ዘሎ ድሕሪ ምባል መንግስቲ ፌደራል ብዛዕባ ምዕራብ ትግራይ ናብ ኩናት ክንምለስ ኣይደልየናን እዩ እዚ ግን ናይ ብሓቂ ተኽእሎ እዩ ክንገድፎ ስለ ዘይንኽእል ብምባል ምዕራብ ትግራይ ከም ዘይገድፉን ናይ ኩናት ተኽእሎ ከም ዘሎን ክዛረብ እንከሎ ኩናት ደው ኣቢልካ ንሰላም ዕድል ምሃብ ጽቡቕ እዩ ግን እቲ ክውንነት ኢትዮጵያ ኢምፓየር ስለ ዝኾነት እዛ ኢምፓየር ንባዕላ ዳግማይ ክትፍጠርን ኩላትና ብኸመይ ብሓባር ክንነብራ ከም እንኽእል ክትፈልጥን ኣለዋ ክብል ተዛሪቡ። ብተወሳኺ ኣብቲ እዛ ማዕከን ዘርጊሓቶ ዘላ ጸብጻብ ኣብ ዝቕጽሉ 5 ዓመታት ነቲ ብሰንኪ ኩናት ዝተሃስየ ከባቢታት ንምህናጽ ኣሳት 20 ቢልዮን ዶላር ከም ዘድሊ ክትገልጽ እንከላ ሓደ ኣብ አዲስ ኣበባ ዝርከብ ናይ ሃገራት ምዕራብ ዲፕሎማስኛ ድማ እዚ ልዑል ዋጋ እዩ ከምዚ ዓይነት ገንዘብ ዘለዎ ኣካል ድማ የለን ክብል ብሰንኪ ኩናት ንዘጋጠመ ክሳራ ንምህናጽ ዘድሊ ዘሎ ዋጋ ኣመና ክቡር እዩ ኢሉ። ኣብ ታሪክ ሕቡራት መንግስታት ኣሜሪካ ሳሕቲ ብዘጋጠመ ኣገባብ ኣፈ ጉባኤ ተወከልቲ ህዝቢ ኣሜሪካ ኬቨን ማካርቲ ካብ መዝነቱ ተላዒሉ 435 ወናብር ዘለዎ ተወከልቲ ህዝቢ ኣሜሪካ ትማሊ ሰሉስ ድሕሪ ቀትሪ ን45 ደቂቕ ብዘካየዶ ድምፂ ናይ ምሃብ መስርሒኡ ንኣፈ ጉባኤ ኬቨን ማካርቲ ካብ መዝነቱ ንኽእለ 216 ብ210 ናይ ደገፍ ድምፂ ወሲኑ ዘሎ። ኣባላት ሰልፊ ዴሞክራት ዝኾኑ ተወከልቲ ህዝቢ ንምእላይ እቲ ኣፈ ጉባኤ ብምልኦም እዮም ደገፍ ሂቦም። ማካርቲ ካብ መዝነቱ ክእለ 8 ሪፐብሊካን ተወከልቲ ህዝቢ ደገፎም ብምርኣዮም እቲ ውሳነ ምሕላፉ ተገሊጹ ኣሎ። ሓደ ኣብ መዝነት ዝነበረ ኣፈ ጉባኤ ብናይ ገዛእ ርእሱ ተወከልቲ ህዝቢ ካብ መዝነቱ ክእለ ኣብ ታሪክ ኣሜሪካ ድማ ናይ መጀመርታ ኮይኑ ኣሎ። ኬቨን ማካርቲ ቅድሚ 8 ኣዋርሕ ናብ መዝነት ክመጽእ እንከሎ ድሕሪ ተደጋጋሚ ምርጫን ተቃውሞን ምንባሩ ይዝከር። ኣፈ ጉባኤ ተወከልቲ ህዝቢ ኣሜሪካ መን ከም ዝኸውን ቦትኡ እውን መን ከም ዝትክኦ ግን ክሳብ ሕጂ ዝተፈልጠ ነገር የለን። ኣፈ ጉባኤ ኬቨን ማካርቲ ካብ መዝነቱ ክእለ ሓሳብ ዘቕረበ ተወካሊ ካብ ፍሎሪዳ ማት ጌትዝ እዩ። ብመሰረት ቅዋም ሕቡራት መንግስታት ኣሜሪካ ፕሬዚደንት እቲ ሃገር ምስ ዘይህሉን ምክትል ፕሬዚደንት እውን ክትክኦ ኣብ ዘይክእለሉ ኩነታት እንተተፈጢሩ ቀጺሉ ነቲ ሃገር ክመርሕ ስልጣን ዝወሃብ ኣፈ ጉባኤ ተወከልቲ ህዝቢ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።